تعنا هذا اللي كم يتصنحوا كبرات تملكتي تلفزيون دمصيانة تجراي على توزيناتات حزنا لكم قربنا لنا. حزب تجراي نت فاشيست أبي أحمد والكملاخي إساس أفوركن حيلتات تمكعت كل الأمحران مسكالوت قدامويان حيلتات بموداد كابجت مدري كتفوز فتسمو ورار بمفشال أبي منجد براخ كم زركب بانصارو اتوم تصلعتو دما أبي قعزو منقل قال كم زركبو تقدالاي تادس ورده أفليتم أبال إت حزباو كينات كمرح بمنجست تجراي زتتعيشم سنترال كوماند عزاز سراويت تجراي نزغونم تقدالاي تادس وردم أبزحز ساعات حزبن سراويتن تجراي نمأمانهم زتقوم بالدوتات بتبابن ججننتن حالفهم أبي قدنا براخن يركبو دحر مبال صلعتنا دما نابت زي ترف ودكاتهم زوسدهم من قد قلقلت تتحيزم ولو يلم أبحث سير جزي يزبل ظلهم كنوتو ينازل الأمنات ذلني تما قدتي حزنا لنا نادينا أنا مسينا لنا نادينا كنا تخلنا صلاي نادي ويكون متي صلاون ناب حدا خجت أيكون عن كلتين عندي ذلنا ناب حدا برها يكون عن خلت عندي ذلنا كم زينيرنا أنا نادينا نخيدلنا نعاونا نخيدلنا نصهم تحتيهم زور ذلهم أذي قلتي بتوسخي سراويت تجراي أبتم زحلفوا أوارح فولي جننت كم زرعي زجلتو تجارلاي ودو وردم بفلاي من أسي تجراي ترأي زي فلت مستنكراوك إياه كم زفت سمه حبيرم مالت زخانة بزعازي بزع هرسب بزع من أسي زفلت ماتي تزريوف تاي ولد حر نايوسناتي خونت جننت نايماس زخانة جننتي ذلا ماسي نايماس جننتي نايتو طلع لا من أسي جننتي زراي ناي كل جننتي زراي طلع لكم هزمتن هزمة تجراي فتير وضل من أسي خميز ولا بتحمس جرمي خيد خيدس تاي من أسي تاي خميز ولا من أسي فتير خمس اللون يجرمي ثم أسي اليوم زخوانا نجر نقبل نمفلع دلوقتي تحتوي مرة حزي أمي محيزم ولا حدا نباريلا ما صار عزي أمي محيزم وانا بعلم تم فتوق ذاته كان تات زي أمي محيزم وانا حيل تات زي أمي محيزم وانا زواسحة جانا بطل تاتون كحزونيم توصل الجمرة لو قلت كحزونيم كل مداوي حدنتنا أستمنا عدم طلعتنا نمحصار كل من أسينا بالسراويت تجراي كتصنبر يقبا إلهم نابي تعليم بوتاك وردو زرخبنا يوم من أسين بمعلتو بأمايت زغطرو من أسين نابي قدلي وحزو كم زلوون تساقريت لهم توساق حبريتا كابي حرامريت تجراي بتحنا له كم سعب دماك أربالكم يوم مس العليا 4-5 هاجراتنا واقع زلنا كمتن بالعادي سمعتي سلك قصر زي خالكم ناب ما أخذ مسألة أني تجراي وصل له مالتي أبوتاتنا حواتنا نكحرسوس يا زقرا جزيس تنحصره حزب تجراي بمسارة حق منجستو كم حدرني يخلي نزبله ودب مريزو أبدس بلو بوتان عدن تزاوير خسرحن كنبرن إلوون عد خلوتن نقدميت أبازقس كسلو زنبر أوان نزي زيتو حت اللهم عد ملك عمن نحوارن بحيلي أبا مرحنة كنورز داليو وجله فاششت ولك ملاخي أبي أحمدن بعداوي وراري إساس أفورك انقنا حزب تجراي مرحتو سينو تسفا قريصو خبتاتن انت زي كوينو دما زرون مننتون تقليلو كابا مدري نمطفع عليمم ليتن قطرن ابلو عليو زكايد وزلو ጭካነ ዝተመሎ ደብዳብ ነፈርትን ቆምብላታትን ማዕለያ ይብሉን ይኹንበር መንግስትን ህዝብን ትግራይ ነቶም ብሰማይን ብምድርን ዘጋጥም ወዘለው ተጻቦታት ተጻዊሩ አብልዕሊ ጸላእቱ ሰፍ ዘይብል ዓወታትን ወርቃዊ ታሪኻትን እናመዝገበ ይርከብ كم تحلف تاريخنا زمسكرو زم وررت حيلتات ملؤ نمدمساس بأمايت زقصر مناسي ناب برخا إنه حزير كبو نزي قداي زت أنا خورلنا دما ناب سراوي تجراي نمتصنبر ناب تعليم بوتا خور رزرخبنا يوم أحواتنا نات حردا عرفتنا نات قتلو عد تجراينا نانبعت أبو تجراون ياو لا محرس يوفر تقتلو خفت حريدهم نوالعو يوم نركو زم صلات زيوم ماتي انا كن زم صلات زيوم لمحمشاش دل بللم تبغصو لوزم لولو نينا تصنبيره صلاتي حمششه عوتي حافيسه نخاتيله لا مسلطنيا بوتا خا خيدلو
أنا ناوزن متأخل العلماء عندي أكاد تجري كله يفتم زلوا قفعتات تم ورا حالتات فإذا مس العليا 4-5 هجراتنا واقع زلنا زو كل نوع زلوا أو دك أنا استيز زلوا قفعتات يخون أو أبقى من سيتجري كله حرستا يخون كل من سيتجري زلوا قفعتات نعن مخوانينا متنا زلنا ناس ناوزنا تعليم ما أخذ بوت هذا مسأخذ المهنات مالت بقى عدتها تجري يدفران حردان كون نوت منجستون يقاصلون أزيجن وراري حمشاشي هزم مدفعين نعد مدفعي بفلاي مسارة المعت زخون عدي سلا زخون بالتعمي كمتن بالعدي سمعتي سلك زر زي خالكم نا ما أخذ مسألة أني تجري وصل له مالتي سراوي تجري بمسارة علامه قبل على صلاته زبصح زلوا كسارات مرأي حلف تمكرو آياتنا يزبلو زم مناسي حزون انت خونه عدم ازم وررتي نمحصارن نحوارو نمقباصن كل من اسي تجري نبرخ خغسغس تلابيم ياو أنا لول دلماتي بحافش حزب تجري كم تاني قادم يا بوتاتو حنت سر خوينو بحنت لب خوينو زم لولو صلاتي دوم سيس مالتي بزو لولو حران وطيس لوص الدلي همانا سلطينو مسبوصت تصنبيرو لولو زم صلات زيام حمششو عاو تحفيسنا خاتي او زقرا غزيس ابوتاتنا احواتنا كحرسوس ياو زقرا غزيس تنحصرو للطرح ملئخت لمي حزباو كينات مالتكو كل ببعقم ولا كلنا كينات نجنبار وص ولا تزيت واقع تمن اسيت وصيو تا غزا تاريف زلوت وصيو نموقع جنبار خوينو موقع ولا انت زي خاله بدحرت خوينو دجن خوينو مغبتات بمقبال استفلالي نغارات بمحجاز كل حدنا تسطيمو حزب تجراي وررتنا نمحمشاش كفر خلنيوا كينات مالت نا جنبار وصيخام موقع طرح زي كونس بقى بزلك بعق ما خبز تخالك يوم اصوار من لاس تخوين اصوار من لاس وقع من لاس تخوين نبز خونه بوتا مالت نا موساد مغ مقرب جigna سراوي تجراي دخام طميتن صامن تصاويرو بلحي بزتملو تجراي حران موصا نقدميت ان مرش يركب حلواتنا دحننتنا بقلصمنا تجراي تسعر وكيل دمص ويانه تجراي كاب حرام مريت تجراي መራሕቲ መንግስቲ ኢትዮጵያ ንህዝቢ ትግራይ ካብ ገጽ ምድሪ ክነጥፍኦም ንደሊ ኢና ኢሎም ከም ዝነገርዎም ሚኒስትር ጉዳያት ወጻኢ ፊንላንድ ተዛሪቦም ሚኒስትር ጉዳያት ወጻኢ ፊንላንድ ፒካ ሃቬስቶ ንፓርላማ አውሮፓ ኣብ ዘቕርብዎ ጸብጻብ ኣብ ትግራይ ኣብ ዝኾነ ክፋል ዓለምና ተራእይ ዘይፈልጥ ጾታዊ መጥቃዕቲ ከም ዝተፈጸመ ገሊጾም ንሶም ፍሉይ ልኡኽ ሕብረት አውሮፓ ብምዃን ኣብቲ ዝሓለፈ ወርሒ ናብ ኣዲስ ኣበባ ከም ዝኸዱን ምስ መራሕቲ ኢትዮጵያ ከም ዝተዛተዩን ምስ ሓበሩ እቶም መራሕቲ ኢትዮጵያ ንተጋሩ ን100 ዓመታት كنتفهم إن ندل إلهم كزاربو كم زسمعون حابيرهم اللهم met the Ethiopian leadership in February they really مرحتي إثيوبيا أبتز حلف ورح لكاتي تنترخبهم نهزب تجراي كم زسنتوون نتجارون حدمية عمد كابجت مدري كم زت فوق من الزاربون يروم إزي نعاي أزيو حدا جنياز وخنا قفعتات تحساتات 7 مسلاتن جبناتن زمل ختيو نحدا وحر قطري زلو محبرسب كتفئيه انتاي مالتيو اب تግራይ ዘሎ ኩሉ ሰብ ክጠፍእ ከም ዘይኽእል ፍሉጥዩ ንሕና ድማ ግብረ መልሲ ክንህብ ግድን እዩ and I think that's very obvious that we have to react نتطيت طميت نصتاو عمصن كم مسارح كينات غيرو عليت تግራይ ዘጽንት ዘሎ መምሕዳር ፋሽስት ጉጅለ አብይ ደጊፎም ንመንግስት አሜሪካ ክምሕጸኑ ናብ አሜሪካ ዘቕንዑ ልኡኻት ጉጅለ ፋሽስት አብይ በተጋሩ ፈተውት ትግራይን ደገፍት ቃልስናን ዝኾኑ ነበርቲ ዋሽንግተን ዲሲን ከባቢኡን አብይ ናይ ተቃውሞ ሰልፍ ገጢምዎም ካብ አፍ ደገ ስቴት ዲፓርትመንት ክምለሱውን ተገይሩሎም ዝርዝሩ ድማ ከም ዝስዕብ ክቀርበልኩም እዩ ጥይት ጥሜት ጾታው ዓመጽን ከመሳርሑ ኹይናት ገይሩ ዓሌት ትግራይ የጽነት ነዘሎ ፋሽስት አብይ አሕመድ ደጊፎም ንመንግስት አሜሪካ ክምሕጸኑ ዝመጹ ጉጅለ ልኡኻት ፋሽስት አብይ አሕመድ በተጋሩ ፈተውትን ትውልድ ትግራይን ነበርቲ ዋሽንግተን ዲሲን ከባቢያን አብይ ናይ ተቃውሞ ሰልፍ ገጢምዎም ካብ አፍ ደገ ስቴት ዲፓርትመንት ድማ ክምለሱ ተገይሮም بدكتور تقدى عالمو زمرح لؤخ ጉጅለ ፋሽስት አብይ አሕመድ አምጽናት ዓሌት ትግራይ ቀጥታው ይደለኩም ቀተልትን ሓረትን ንጹሃን ዜጋታት ይኹም መንግስት አሜሪካ ዝወሰነ ውሳነ እገዳ ቪዛን ማዕቀብ ቁጠባን ጥሒስካ መምጻእ መቀጸልታ ምጭብርባር ስራሕቲ ፋሽስት አብይን ውልቀ መላኺ ኢሳያስ አፈወርቅን እዩ ተሓተቲ ገበነኛታት ኩናት ይኹም ዝብል መልእኽቲ ካብቶም ሰልፈኛታት ተመሓላሊፉም ካብ ኣተባበርቲ ተሰለማዊ ሰልፊ ፍረዝ ግጣዓመ ዕላማን ከይዲ ተሰለማዊ ሰልፍን ብኸምዚ ገልጾም
ናይ ለማዓንቲ ተገበርናዮ ሰላማዊ ሰልፊ ህፁፅ ሰላማዊ ሰልፊ እዩ ነይሩ ከም ዝፍለጥ ጉጅለ ኣብይ ኣሕመድ 4 ኣካላት ዘለውዎ ዴሊጌት ናብ ኣሜሪካ ሰዲዱ ማለት እዩ ብኣምባሳደር ተቀዳ ኣለሙ ዝምራሕ ሰዲዱ ስለዚ ነዞም ድመፁ ናይ ኣብይ ኣሕመድ መልእክተኛታት ናይ እቲ ጀኖሳይደር ናይ እቲ ኪለር ዝኾነ መንግስቲ ተወከልቲ እዮም ስለዚ ናይ ኣሜሪካ መንግስቲ ነዚኣቶም ከዛርብ የብሉን ኢልና ንምቅዋም ኢና ሎማዓንቲ ኣብ ስቴት ዲፓርትመንት ተረኺብና ማለት እዩ ኣብ ሓፂር እዋን ዝተገበረ መፀዋዕታ ሰላማዊ ሰልፊ ካብቲ ትፅቢት ዝግበረሉ በዝሒ ሰብ ምርካቡ ዲያስፖራ ትግራይ በቲ ኣብ ባይታ ዝግበር ዘሎ ጅግንነታዊ ስርሒት ሰራዊትናን ህዝብናን ሕቡንን ብሙሉእ ዓቕሙ ከም ዝድግፎን እተብልዕሊ ህዝብና ዝበፅሕ ዘሎ ፋሽስታዊ ጨፍጫፍ ከም ዝሕረኖን ዘመላኽት እዩ ዝበለ መንእሰይ ክብሮም ሓፈሻዊ ትሕዝቶ ሰላማዊ ሰልፊ ብከምዚ ይገልጾም ናይ ሎማዓንቲ ሰላማዊ ሰልፍና ብጣዕሚ ካብ ዝተፀበና የላዓሊ ብጣዕሚ ዕዉት ሰላማዊ ሰልፊ ነይሩ ብናይ ሓደ መዓልቲ ኖትስ ወይ ብናይ ሓደ መዓልቲ መፍላጥ ይኹን ብዚ ለኣክል መፂልና እሞ ኣብ ዲኤምቪ ኦር ኣብ ትግራይ ኣብ ዲያስፖራ ዘሎ ትግራዋይ እንደይናይቲ ቃልሲ ብኣንክሮ ዝከታተለሎ ለይትን ቀትርን ኣብ ሚድያታት ኮፍ ኢሉ ከመይ ጌርኩም ዝከታተለሎ ኢለ ርአየኪ ብጣዕሚ እውን ሕቡናት ኢና ከም ብዚ ለኣክል ህዝቢ ኣብ ናይ ሓንቲ መዓልቲ ኖትስ ምንሽው ብጣዕሚ ገሪሙኒ ትግራዋይነት ይኹን እዞም ምስ ዓመፅ ደቂ ኣንስትዮ ጥሜት ከም መሳርሒ ኩናት ገይሩ ህዝቢ ትግራይ ዘፅንት ዘሎ ፋሽስቲ ወጊኖም ዝመፁ ልኡኻት ፋሽስቲ ኣብይ ኣሕመድ ካብ ኣፍ ደገ ስቴት ዲፓርትመንት ክባረሩ ምርኣየይ ኣብ ሂወተይ ዝኸበረት መዓልቲ ገይረየ ዝቆፅራ ዝበለት ድማ ነባርነታ ግዝኣት ኣትላንታ ዝኾነት ተሳታፊት እቲ ሰላማዊ ሰልፊ እያ ብጣዕሚ ሳክሰስፉል ዝኾነ ሰላማዊ ሰልፊ ነይሩ እናቲ ትግራዋይ ሓቦ እናቲ ትግራዋይ ሕብረት ለርኢ ብጣዕሚ ደስ ዝብል ከምቶም TDF ኣብ በረኻ ኮይኖም ፀላእትና ጭርኦም ደጊሎም ክኸዱ ዝገብርዎም ዘለዉ ኣብዚ ዘለዉ ጭርኣቶም ደጊሎም ኣይንቕበለኩሚ ተባሂሎም ክባረሩ ጌርና ኢና ብጣዕሚ ደስ ዝብል ሓቦ ለስንቕ ነይሩ ትግራዋይ ኣብ ዝኸዶ ተዓዋት እዩ ሓቂ ሰዓራ እዩ እና ብጣዕሚ ደስ ኢሉኒ ምስ ደቀ የተገነዩ እዚ ለኣየዚኣ ሂስቶሪካል ደ እያ ብጣዕሚ ደስ ኢሉኒ ዕለተ ሰማዕታት ምክንያት ብምግባር ኣብ ዝቕፅል ቀዳም እውን ድሙቕ ሰላማዊ ሰልፊ ከም ዝግበርን ኩሉ ነባራይ ዋሽንግተን ዲሲን ከባቢኣን ፈተውትን ትውልድን ትግራይ ደገፍቲ ቃልሲ ህዝቢ ትግራይን ቀዳም ኣብ ዝግበር ሰላማዊ ሰልፊ ንኽርከቡ ድማ እቶም ኣተሓባበርቲ ፀዊዖም ዝባና ወረቻ ዘይስቀሎ ድሙቕ ታሪክ ነወት ድሙቕ እዩ ሕብረና ዘይሓስብ በፀለሎ ሃልዋትናን ድሕንነትናን بقلص أمن قلصمنا زيطوى بحيلي من قد نتحكم عنا سقروا ببالحق نسقروا بعقلي كاب تلفزيون دمص عنا تግራይ ዜናታትና ሓዙና ቀጽል እዮም አባላት ተጋደልቲ ደቂ ኣንስትዮ ማሕበር አልጋነሽ ህዝብ ትግራይ የካይዶ ኣብ ዘሎ ጸረ ወራር ተጋድሎ ጉብአን ከም ዝፍጽማ አረጋጊጸን ተጋደልቲ ደቂ ኣንስትዮ ማሕበር አልጋነሽ ብምኽንያት መዓልቲ ሰማዕታት ትግራይ ኣብ ዘውጽኦ መግለጺ ፋሽስት ደርጊ ህዝብ ትግራይ ንምጽናት 15 ሰነ 1980 ዓመተ ምህረት ኣብ ከተማ ሓውዝየን ኣብ ዕዳጋ መዓልቲ ብሓንቲ ፀሓይ 2587 ብደብዳብ ነፈርቲ ከም ዝጨፍጨፈ ብምዝኽኻር ሎሚ ድማ ፋሽስት ኣብይን መላፍንቱ ዝኾኑ ጸላእትን ኣብ ልዕሊ ህዝቢ ትግራይ ጅምላዊ መቕተልቲ ሰብ ሰራሕ ጥሜት ምምዝባል عنوتن ጉሕለትን ንብረት ህዝባዊ ትካላትን ውልቀ ሰባትን ሓዊሱ ኩሉ ዓይነት ገበናት እናፈጸሙ ከም ዝርከቡ ኣመልኪተን በተወሳኺ እቶም ጸላእቲ ኣብ ልዕሊ ደቂ ኣንስትዮ ጾታዊ ጥቕዓትን መግሃስትን ከም ዝፈጸሙን ናብ ማህፀነን ዝተፈላለዩ ነገራት እናእተውን መፍረይ ኣካለን ብዝረሰነ ሓፂን እናረሸሹ ብምምኻን ደረት ዘይብሉ መስካሕካሕ ጭካነ ከም ዝፈጸሙ ዝግና ንደቂ ኣንስትዮ ትግራይ ብኣሽሓት ናብ ሜዳ ወሪደን ክኳሽ ሓንበር ርእሰን ኣድኒነን ንጸላእቲ ክግዛኣ ከም ዘይገበረን ሓቢረን እተን ተጋደልቲ ንጻውዒት ፕሬዝደንት ትግራይ ተጋዳላይ ደብረጽዮን ገብረ ሚካኤል ብምቕባል ኣብ ጎድኒ ህዝቢ መንግስትን ሰራዊትን ትግራይ ብምዃን ብውዳብአን ኣቢለን ጉብአን ከም ዝፍጽማ ሓቢረን ኣለዋ
ፋሽስት አብይ አሕመድን መላፍንቲ ዝኾነ ኃይልታት ወረርትን ኣብ ልዕሊ ትካላት ጥዕና ትግራይ ብዝፈጸምዎ ዕንወትን ገበርቲ ሰናይ ትካላት ድማ ረድኤት ከየከፋፍሉ ስለ ዝከልኸሉን ህዝብና ንሕማምን ጥሜትን ይሳቐ ከም ዘሎ ተሓቢሮም ናይዚ ሓደ መርኣያ ድማ ኣብ ዞባ ማእኸል ትግራይ ወረዳ ደጉዓ ተንቤን ከተማ ሃገረ ሰላም ኣብ ሓደ ስድራ ዘጋጠመ ሽግር እዩ ኣይተ ሰሎሞን ተፈሪ ነባሪ ከተማ ሃገረ ሰላም እንትኾኑ ቅድሚ ወራሪ ፋሽስት አብይ ኣብ ዓዶም ግልጋሎት ሕክምና ብቐረባ ይረኽቡ ከም ዝነበሩን ጽቡቕ መነባብሮ እውን ከም ዝነበሮምን ምስ ሓበሮም ሕዚ ግና ጥሪቶም ኩሉ ብዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ተወሲዱ ምስ ስድሮኦም ኣደዳ ጥሜት ከም ዝኾኑ ገሊጾም እቲ ኣብ ዓዶም ዝነበረ ትካል ጥዕና በቶም ኃይልታት ወረርቲ ስለ ዝዓነወ ብሕማም ልቢ ምስ ዝሳቐ ወዲ 13 ዓመት ወዶም ጌትሽ ሰሎሞን ንሰለስተ መዓልትታት ተጓዒዞም ናብ መቐለ ሆስፒታል ዓይደር ከም ዝመጹን ወዶም ድማ ብሕማምን ጥሜትን ይሳቐ ከም ዘሎን ቢቢሲ ጸብጺቡሎም ሓደ ላዕለዋይ በዓል ስልጣን አሜሪካ ኣብ ትግራይ ምጽናት ዓሌት ከይተፈጸመ ኣይተረፈን ክብሉ ኣፍሊጦም ኣባል ኮንግረስ ላዕለዋይ ኣመራርሓ ኮሚቴ ጉዳያት ወጻኢ ባይቶ ወከልትን አሜሪካ ማይክል ኤምስኮል ኩናት ትግራይ ኣብ ዝቐጸለሉ ኣብ ዝሕዚ እዋን ጥሜትን ኮነ ተባሂሉ ዝፍጸም ጾታዊ መጥቃዕትን ከም መሳርሒ ኩናት ኣብ ጥቕሚ እናውዓሉ እዮም ሓላፊት ትካል ተራድኦ አሜሪካ ንዓለም ለኸ ልምዓት ከም ዝበልኦም ኢትዮጵያ ኣብ ትግራይ ንስነ ተዋልዶ ሕክምና ዘገልግሉ ትካላት ጥዕና ኣዕንያ እያ እዚ ጉዳይ ብዓይነቲ ብ1948 ዓመተ ምህረት ፈረንጂ ዝወፀ ኣዋጅ ምጽናት ዓሌት ንኽንሪኦ ዝጽውዕ እዩ ብምባል ኩነታት ትግራይ እናገደ ደንበር እናተማሓየሸ ከም ዘይኸይድ ገሊፆም ማይክል ኤምስኮል ኣብ ትግራይ ዝተፈጸመ ጨፍጫፍ ግፍዕን ምጽናት ዓሌት ከም ዝኾነ እዩ ዘመላኽት ዝበሉ ፈላማይ ኣባል ኮንግረስ ከም ዝኾኑ ዘ ናሽናል ኒውስ ጸብጺብሎም ባይቶ ወከልቲ አሜሪካ ኣብ ትግራይ ምጽናት ዓሌት ተፈጺሙ እዩ ዝብል ቅዋም እንትሒዙ መምሕዳር ጆ ባይደን ኣብ ልዕሊ መንግስቲ ፋሽስት አብይ ዝኸፍአ ስጉምቲ ክወስድን ፋሽስት አብይ ዘለዎ እንኮ መማረፂ ኩናት ጠጠው ምባል ዘይተገደበ ምንቅስቃስ ገበርቲ ሰናይ ትካላት ምፍቃድን ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ካብ ትግራይ ክወፅእ ምግባርን ከም ዝኾነ እቲ ዜና ሓቢሩሎም ኣብ መወዳእታም ቁጠባ ኢትዮጵያ ኣብ ዝኸፍአ ኩነታት ከም ዘሎን መንግስቲ ፋሽስት አብይ አሕመድ ድማ ልቑሑ ክኸፍል እውን ከም ዘይከኣለን ተገሊጾም እታ ዓመታት ብዘስደምም ቁጠባዊ ዕብየት ትልለ ዝነበረት ኢትዮጵያ ሎሚ ኣብ ትግራይ ብዝወልዐቶ ኩናት ትሕቆንን ኢኮኖሚኣ ዝዛሕትልን ብልቓሕ ሕቆኣ ዝተጎዜን ዜጋታታ ድማ ብሕማም ኮሮና ዝሳቆይላን ሃገር ከም ዝኾነት ንኤኤፍፒ ብምጽራሕ ያሆ.ኮም ጸብጺቦም ሓደ ኣውሮፓዊ ዲፕሎማት ሕዚ እቲ ኩነታት ኣብ ዝኸፍአ ደረጃ እዩ ዝርከብ እዚ ሃገር ሳንቲም ዝበሃል የብላን ዳርጋ ኣብ ውድቀት እያ ዘላ ከም ዝበሉ እቲ ጸብጻብ ሓቢሩሎም ኢትዮጵያ 30 ቢልዮን ዶላር አሜሪካ ልቃሕ ከም ዘለዋን ሎሚ ዘበን ጥራሕ 2 ቢልዮን ዶላር ክትኸፍል ከም ዝግባእን ዝሓበረ እቲ ዜና ይኹን እምበር እቲ ሃገር ልቃሓ ክትከፍል ከም ዘይትኽእልን ልቃሓ ትኸፍለሉ እዋን ንክናወሐላ ዘቕረበት ትሕቶ ድማ ብወገን እቶም ኣለቃሕታ ኣወንታዊ ምላሽ ከም ዘይረኸበትን ኣመልኪቱሎም ኣብ ትሕቲ ኣመራርሓ ፋሽስት አብይ እቲ ሃገር ዶላር ሕርሚ ከም ዝኾናን እዚ ድማ ከም ሕማም መንሽሮ ንሓፈሻዊ ቁንጥባውን ንግዳውን ምንቅስቃስ እቲ ሃገር ቀይዱ ከም ዝሓዞ ፕሮፌሰር ኣለማዮህ ገዳ ዝተባሃሉ ምሁር ስነ ቁጠባ ብምውካስ ኤኤፍፒ ኣመልኪቱሎም ከም ኣብነት ኣብቲ ሃገር ዝለዓለ ሕፅረት ምህርቲ ስሚንቶ ከም ዘሎን እዚ ድማ ፋብሪካታት ስሚንቶ መቀያየሪ ኣቑሑ ካብ ወፃኢ ገዚኦም ብምምፃእ ብምሉእ ዓቕሞም ምፍራይ ስለ ዘይከኣሉን ከም ዝኾነ እቲ ዜና ኣፍሊጡሎም እምበኣርከስ እዚ ኸበርኩም ተመልከቲ ቴሌቪዥን ድምፂ ወያነ ትግራይ ዕለታዊ ዜናታትና እውን ነዚኦም ይመስሉ ነይሮም ስለ ዝተኸታተልኩምና ኣመስጊና ኣለና ሃልዋትናን ድሕንነትናን ብቕልፅና ትግራይ ትስዕር ሰላም